ክባዊ ደሴት ጽርግያ መን መጀመርታ ክዋፍ ዝለል ክስበ ዘለዎ እዚ ክባዊ ደሴት ጽርግያ እዩ። ሰማያዊ ክባዊ ምልክትን ጻዕዱ ቀስትታትን ተመልከቱ። ቢያንፈት ዞም ቀስትታት ይወቢልና ክንኳለል ይግባ። ነዝቀይ ስሉስርናዊ ምልክት ወይ ናይ ደውበል እውን ነስተብህለሉ ኦብ ገጽ ጽርግያ ተመልከተ ስኒሻርክ ወይ ናይ ደውበል መስመር ሆይ ክትስበዩ ይግባ። ብስባዊ ደሴት ዝኳለሉ ሰብ ብሽለታ ወይ ማካይን ቀዳምነት የለውም። ናብ ክባዊ ደሴት ቢሁመይ ነወቱ እስበሉ ብጥንቃቄ ንጸጋም ንራ ኤብ ክባዊ ደሴት ማኪና ወይ በዓል ብሽክለታ ሆሎዶ ክንስበ ይግባ። ዝመጽእ ሰብ የልቦን ናብ ክባዊ ደሴት ክንወቱ እንሰሊና ካብ ክባዊ ደሴት ቢሁመይ ንወፅእ ቅድሚ ምጥዋይና ብየማና ኢድና ነመልክት። እዚ ንፈልኦት ተጓዝቲ ካብ ክባዊ ደሴት ንወፅእ ከም ዘለና ምልክት ክኖም እዩ። ኤብ ክሊ ክባዊ ደሴት ንብሽክለታታት እተዋዛ ምቃል እንተሃልዩ በዚ ምቃል ጽርግያ ክንዙር ይግባ። ናብ ምልክታትን ስኒሻርክን ነከልብ